ኣሜን። ሃሌሉያ። መዝሙር 148። ሃሌሉያ። እግዚኣብሔር ኣብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማየ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ዓለም ኣቖሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ቃሉ እተስልጥ ህበቡላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩልኻትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጓዝን ጎራዙትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እሞ ግርምኡ ኣብ ልዕሊ ሰማይን ምድርን እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ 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 እግዚኣብሔር ኣምላኽ ጎይታ ሰራዊት። ወንጌል ሉቃስ ምዕራፍ 2 ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቐፎ፣ ንኣምላኽ እውን ከምዚ እናበለ ኣመስገነ። ኦ ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን ምስ መንፈስ ቅዱስን ሎምን ኩሉ ሳዕን ዘለኣለም ዓለም ኣሜን። እታ ጸሎት። ንኣብን ወልድን መንፈስ ቅዱስ ምስጋና ይኹን፣ ኣሜን። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋ ከለኺ እንታይ እዩ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ ኣምላኽ፣ ኣነ ገበነኛ እየ እሞ ቅረበለለይ ይብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ኦ ንጽሕቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነቲ ሕምምቲ ነብሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደ ኢኺ። ኣደ ፈልፋሊ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድሪ፣ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጐይታ ብሩኽ ኢኻ እሞ፣ ሓቅነትካ ኣረድኣኒ። ኦ ጐይታ ብሩኽ ኢኻ እሞ፣ ክብርኻ ኣብርሃለይ። ኦ ጐይታ ምሕረትካ ንዘለኣለም ይነብር። ኦ ጐይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ፣ ኣይትንጸገኒ። ኦ ጐይታ ንዓኻ በዲለ እየ እሞ መሓረኒ፣ ንነብሰይ ኣድሕናን እናበልኩ እጽሊ ኣለኹ። ኦ ጐይታይ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወተይ ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ነቶም ዝፈልጡኻ፣ ክብርኻ ከኣ ናብ ጥቑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለኣለምን እትነብር ዘሎኻ ኣቦና፣ ኣቦን ወልድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ጐይታ፣ ብኣኻ ኣሚንና ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ የዘንቱ። ውዳሴ ስሉስ ቅዱስ ብሓንሳብ ኮይንና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕንጨይቲ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንሕያዋንን ንምዉታትን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ወልድን መንፈስ ቅዱስን፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሓደገልና፣ ኦ ጐይታ በደልና ኣይትጸብጽበልና፣ ኦ ጐይታ ኣበሳና ይቕረ በለልና፣ ኦ ጐይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣሕዋትናን ከኣ ነብሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማኖና ከኣ ተቐበል። ክብርን ምስጋናን ፍጹም መዓርግ ቅድስናን ንኣኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ከምዚ እናበልና ድማ ነመስግነካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ንኽሓድገልና ፍቁር ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ሓጢኣት ነብስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላኽ፣ ንደቂ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንዓኺ። ኦ ንኣማኑኤል ኣምላኽና ዝወለድክልና መመክሒት ዓሌትና ሰላምታ ነቕርበልኪ ኣለና። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ኣዘክረና። ኣሜን። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ፣ መድሕን ዓለም ስለ ዝወለድክልና፣ መጺኡ ኸኣ ንነብስና ስለ ዘድሓነና ነመስግነኪ። ኦ ጐይታናን ንጉስናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ናይ ሃይማኖት ጸሎት። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን፣ ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጠናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ተጻሕፈ ኣብ ሳልሳይ መዓልቲ ካብ ምዉታት ተፈልዩ ተንስአ። ብኽብሪ ናብ ሰማያት ዓረገ፣ ብየማን ኣቦኡ ተቐመጠ፣ ከም ብሓዱሽ ንሕያዋንን ንሙታትን ክፈርድ ብኽብሪ ክመጽእ እዩ። ንመንግስቱ መወዳእታ የብሉን። ጐይታን መሕወይን ዝኾነ ካብ ኣብ ዝሰረጸ ብመንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ። ልዕሊ ኩሉ ብዝኾነ ናይ ሃዋርያት ጉባኤ ብሓንቲ ቅድስት ቤተ ክርስቲያን ንኣምን። ሓጢኣት ንምስትስራይ ብሓንቲ ጥምቀት እውን ንኣምን። ትንሳኤ ሙታትን ንዘለኣለም ዝመጽእ ህይወትን ተስፋ ንገብር። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጐይታ ሰራዊት ኣምላኽ ሓያላት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር። ንበደልና ይቕሬታኻን ምሕረትን ግበረልና። እቲ ብድሌትና ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ፣ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጐይታ ይቕረ በለልና። ኦ ጐይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ ኣምላክነ ወአኮ በከመ ኣበሳነ። በከመ ምሕረትከ ኣምላክነ። ወአኮ በከመ ኣበሳነ። በከመ ምሕረትከ ኣምላክነ። ወአኮ በከመ ኣበሳነ። ኦ ጐይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን። ብቁጥዓ ብቑዓት ግበረና። ሰማያት ትነብር ኣቦና እናበልና ክንጽውዓካ፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለዓለም ናትካ እዩ እሞ ኣሜን። ኦ ኣደና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ብዝኅቲ ደስ ይበልኪ። ሓጢኣትና ንኽሓድገልና ናብ ፍቁር ወዱ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ሕዋሳትና ዝሓጣእናዮ፣ ንስኻ ርህሩህን መፍቀር ሰብን ስለ ዝኾንካ፣ ከምቲ ቅዱስ ስምካ ኢልካ ተዓረቐናን ሕደገልናን። ኣሜን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና፣ ካብ ኩሉ ክፍኣትን ካብ ኩሉ ፈተነ ጸላእን ክሕልወና ኸኣ ናይ ሰላም መልኣኽካ ለኣኸልና። ኣሜን። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘሎካ፣ ማዕሪኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋናን ይግብኣካ፣ ሕጅን ንዘለኣለም ዓለም ኣሜን። ኣሜን። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያትካ ዝተመልኣ ርህሩህን ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ እቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣን ካብ ኩሉ ሰዓታትን ልማኖና ተቐበል፣ ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና፣ ብህልውናኦም ክንዕቀብ ብቅዱሳን መላእኽትኻ ሓልወና፣ ናብ ውህደት እምነትን ክንመርሕ፣ ምእንቲ እቲ ናብ ዘይምርመር ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ እሞ፣ ኣሜን። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ምስጋናን ንዘለኣለም ናትካ እዩ እሞ፣ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕልናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ብዝኅቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍቁር ወድኺ ክርስቶስ ምእንታና ምሕረት ለምንልና። ኣሜን። ናይ ረቡዕ ሊጦን ወይ ምስጋና ልማኖ። ኦ ጎይታ፣ ምሕረትካ ቀልጢፋ ኣብ ልዕሌና ትውረድ፣ ብርሃን ገጽካ ድማ ኣብ ልዕሊ ነብስና ይኹን። ዘድሕነና ምሕረትካ ይውጻእ፣ ዘሐጉሰና ሕያውነትካ ኸኣ ይገለጽ። ኦ ጎይታ፣ ካብ ኩሉ እኩይን ካብ ስሕተትን ሓልወና። ኣሜን። ከምቲ ዝተዛረብካዮ ድማ ተቐበለና። ኣሜን። ኣብ መንጎናን ኣብ መንጎኻን ሰላም ግበር። ንዝተጋገየ ናባኻ ክትመልሶ ትኽእል ንስኻ ኢኻ እሞ፣ እቲ ቀጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዘእወናሉ ግዜ እትሰምዓና ንስኻ ኢኻ። ድኻምና እትጸውርን ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ እሞ። ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ምስጋናን ንዘለኣለም ናትካ እዩ እሞ፣ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ብዝኅቲ ደስ ይበልኪ። ሓጢኣትና ንኽሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ሄር ወዲ ሰብ ስለ ዝኾንካ፣ ናብዛ ዓለም እዚ ዝተገለጽካ ንደቂ ሰብ ክትከናኸንን ክትዕብን ኢልካ ኢኻ። ንሕሩያትካ ሰናያት እትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ሃብቲ ሰናያትካ ሃበኒ፣ ንህዝብኻ እውን ምድሓን እትህብ ንስኻ ኢኻ። ክትረአ ብፍቓድካ ተገለጽካ፣ ከማኻ መሓርን ቅዱስን ከ መን ኣሎ? ሕጂ ድማ ካብ ብዝሒ ፍቕርኻ ይቕረ በለልና፣ ከም ዕቤት ምሕረትካ ድማ ኣበሳና ደምስሰልና፣ ሎምን ኩሉ ሳዕን። ይእዜኒ ወዘልፈኒ ወለዓለመ ዓለም። ለዓለመ ዓለም። ኣሜን። ኣምላክነ ሰዲ በቸሩ ሰዲ በቸሩ ቤል ትነብር እምኀበ መላእክት ታኩት ወትሴባሕ። ኣንተ ውእቱ ዘከፈልከነ ውስተ ጽርሐ ቅዱስ ማኅደርከ ንዘከር ቅዱሳተ ስብሐቲከ ወንፍዲ ለከ ዘሰብከ ኰቴተ። ኣንተ ተወከፍ ዘኩሉ ስእከተ ወበዕብየተ በተአምኖ በውስተ ልብ ዘበሰማያት ምስጢርከ በጼና ሠናይ መዓዛ። ኩለነ ዘእንበለ ጻዕር ወዘእንበለ ተመውኦ ወዘእንበለ ማዕቀብ። አድኅን ማእገረነ እምባዕሰ ወአዕይንትነ እምአንብዕ ወነፍስተ ሞተ ኃጢአት ወደምረነ ምስለ እለ ድኅኑ ብከ በጸሎተ ኩሎሙ እለ እምዓለም አሥመሩከ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን እትውደስን፣ ናብ ቅዱስ መሕደሪኻ ዝኾነ ኣዳራሽካ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ክንሓስብ፣ ናይ ሰርኪ ምስጋና ኸኣ ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ከነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ ምዕንቀፍን ሓሉ። ኣሜን። ነእጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ንነብስና ካብ ናይ ሓጢኣት ሞት ኣድሕን። ኣሜን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዝደሓኑ ሓውሰና። ኣሜን። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ፣ ሎምን ኩሉ ሳዕን ንዘለዓለመ ዓለም። ኣሜን። ኣሜን። እግዚኣብሔር ኣምላኽና ነመስግነካ ኣለና። ሰላምካ ኣብዝሓልና፣ ንስኻ ከፊልካልና በዚ ሰዓት እዚ ስምካ ክንጽውዕ ውዳሴኻ ከነቕርብ ኮይኑልና እዩ እሞ፣ ስለዚ እውን ነመስግነካ ኣለና። ኣሜን። ቅዱስ እግዚኣብሔር ኣምላኽና፣ ምስቶም ንስኻ ዝሓረኻዮም፣ ኣብ ምስራት ዓለም ኣትሒዞም ዘስመሩኻ፣ ብጸሎቶም ኣብቲ መዝገብካ ናይ መዝገብ ድሕነት ክትጽሕፈና ንልምነካ ኣለና። ኣሜን። ሕማምና ፈውስ፣ ድኻምና በርትዕ፣ ጎደለና መልእ። ካብ ፍቓድካ ወጺና ብፍቓድና ዝኸድናዮ ኩሉ ይቕረታኻ ሃበና። ኣሜን። ንዓለም ምልእታ ድማ ኢድካ ኢድ ምሕረት ዘርግሓላ። ነፍሲ ዝዓረፉ ኣብ ሕቑፍኻ ተቐበል፣ ነቶም ዝሓዘኑ መጸናንዒ መንፈስካ ስደድ፣ ነቶም ተኣስሩ ፍትሓዮም፣ ፋሕ ኢሎም ዘለዉ ድማ ኣክቦም። እግዚኣብሔር ኣምላኽና ተጨኒቖም ዘለዉ ኩሎም ኣርህወሎም። ኣሜን። ዝጠመዩን ዝጸምኡን ኢድካ ኢድ በረኸት ዘርግሓሎም። ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ምስጋናን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ። ንስኺ ካብ ኣንስቲ ብርኽቲ ኢኺ። ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍቕሪ ወዱ የሱስ ክርስቶስ ምእንታና ምሕረት ለምንልና። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ ኣእዳዊሃ ለገሰሳከ እግዚኦ ተሣሃለነ። በእንተ ኣብራኪሃ ለሐቀፋከ እግዚኦ ተሣሃለነ። በእንተ ኣጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዝሓዘለከ እግዚኦ ተሣሃለነ። በእንተ ኣእጋሪሃ ለኣንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተሕዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡ ክዳንከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቀኖትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ጉብእከ እግዚኦ ተሣሃለነ። በእንተ ውሕዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝኅርከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ገዓራ ለእምከ እግዚኦ ተሣሃለነ። በእንተ ትንሣኤከ እግዚኦ ተሣሃለነ። በእንተ ዕርገትከ እግዚኦ ተሣሃለነ። በእንተ ሥጋከ ወደምከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ። መሐረነ እግዚኦ፣ መሐከነ እግዚኦ፣ ተሣሃለነ። እግዚኦ መሐረነ እግዚኦ፣ መሐከነ እግዚኦ፣ ተሣሃለነ። እግዚኦ መሐረነ እግዚኦ፣ መሐከነ እግዚኦ፣ ተሣሃለነ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ መሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአንሶሰውከ ውስተ ዓለም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐጸብከ እግረ አርዳኢከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ ኣይሁድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያቲ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቀጸሉከ አክሊለ ሦክ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአጾሩከ መስቀለ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዐሰዩከ ብሕያዘ ምስለ ሐሞት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽእለተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲአነ። ስምዓነ ኣምላክነ። አምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝኅር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘዐረግከ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ክርስቶስ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንዌድስ በተአምሪሃ ብዙኅ ለእመ ጸብአት ንጉሥ ለተነብሮ ተንሥኦ ወለተረምሞ አውሥኦ ማርያም በቃለ ስብሐት ጸውዕክሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ስእላ ለቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም፣ ቡርክት አንቲ ማርያም፣ ሠናይት አንቲ ማርያም። ወቡሩክ ፍሬ ከርሥኪ መድኃኔ ኩሉ ዓለም። ኤሎሄ፣ ኤሎሄ፣ ዘአመ ትቤ በጽራሕከ ተማኅፀነ ምህላነ ስማ። ኦ እግዚአብሔር አኃዜ ኩሉ መሐረነ። ኦ ወልድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ ኃጣውእ እስመ አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምን ወለጻድቃንሰ በምግባሮሙ ትምህሮሙ ለነሰ ለለ አሚነ ምግባረ ሠናይ ለእመ መሀርከነ ውእተ አሚረ ትሰመይ መሐሪ። መሐረነ አብ። ሃሌሉያ። ወተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ነዐርግ አኰቴተ። መሐረነ መሐሪ ኃጢአተነ አስተስሪ። ወአድኅነነ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክ ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህልከ ላዕሌነ። እስመ እምኀቤከ ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለ። አብ ሣህልከ መሐሪ። ኢታጥፍአነ ተዘኪረከ ዘትካት። በምሕረትከ። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማየ ወትረ። ከሃሊ ዘውስተ አድኅኖ። ከሃሊ ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፌኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኰቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። ወይእዜኒ ተስፋየ። ኣኮኑ። እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላኪየ። አማኅፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። ወአምላኪየ። አማኅፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላኪየ። አማኅፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ንስአሎ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ አልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ ተማኅፀነ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ ወእስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሠርከ ወእስከነ። ተሣሃልከ እግዚኦ ምድረከ፣ ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኩ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ኢትርሐቅ። ወሚጥ መዓተከ እምኔነ፣ ሃሌሉያ። ሣህለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ገመድዎ ዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድር አንሥአ ሙታነ አባ ጊዮርጊስ በሰላም ዐደወ መንክር መንግሥተ። አርእየነ እግዚኦ ሣህለከ፣ ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ አኀው። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከለክሙ አኀው። ንዑ ንስግድ ወንግድ ላቲ ንትፈሣሕ ወንትሐሠይ ባቲ እስመ እመ አምላክየ ድንግል እናቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት ሞገስ ወስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልድ አምልኮ ወስግደት በምድር ወሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ በቅዳ ለእግዝእትነ ማርያም ንጓት አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ኢይርሐቅ እምኔየ ወእምነ ኩልክሙ። እግዚኦ መሐረነ። እግዚኦ መሐረነ። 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 መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ። መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ። በእንተ ማርያም መሐረነ ክርስቶስ። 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 በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። በእንተ ሰማዕታት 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 መሐረነ ክርስቶስ። በእንተ ሰንበት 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 መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ ሐውጸነ ማርያም። ሰአሊ ለነ ማርያም። ለለ ሰዓቶ ተግባረ እደዊሁ ለወልድ ዘኢንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም እምከ መሐሪ ስረይ ለነ። እግዚኦ አውርድ ምሕረተከ በላዕሌነ። እግዚኦ አቅርብ መዓተከ እምኔነ። እግዚኦ ዕቀቦሙ ለኩሎሙ ህዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቲያን። እግዚኦ ዕቀቦ ለርእሰ ሊቃነ ጳጳሳት አቡነ እንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔዓለም። መሓሪ ኣምላኽ ይምሓረና፣ ይቕረ በሃሊ ኣምላኽ ይቕረ ይበለልና፣ ሰላም ዘውዓለ ሰላም የሕድረና፣ መዓቱ ናብ ምሕረት፣ ቁጥዑ ናብ ትዕግስቲ ይመልሰልና። እግዚኣብሔር ኣምላኽና ብዓይኒ ምሕረትካ ጠምተና። ከም ግብሪ ሓጢኣትና ኣይትኺደና፣ ሰላምካ ኣብዝሓልና። ንዝሞቱ ናብ መንግስትኻ ኣውርሶም፣ ንዝሓዘኑ መጸናንዒ መንፈስካ ስደደሎም። እግዚኣብሔር ኣምላኽ ጠመዩን ጸምኡን ኢድካ ኢድ በረኸት ዘርግሕ። ነቶም ዝደኸሙ ኣበርትዓዮም፣ ተጨኒቖም ዘለዉ ድማ ተስፋኻ ኣርእዮም፣ ብርሃንካ ኣብርሃሎም። እግዚኣብሔር ኣምላኽ ንሃገርና ክልል ትግርማ ሕጽርቲ መንፈስ ቅዱስ በላ ዝሓለፈ መከራ ኣክሊልካ ብዓይኒ ምሕረትካ ጠምተና። ኣሜን። ብዘይካኻ ረዳኢ የብልናን እሞ ናባኻ ናብ እትሰምዕ ኣምላኽ ናባኻ ነእዊ፣ ናባኻ ንጠርዕ፣ ናባኻ ንምህለል ኣለና። እግዚኣብሔር ኣምላኽና ንዓለም ብምልእታ ኢድካ ኢድ ምሕረት ዘርግሓላ፣ ሰላምካ ኣብዝሓልና። ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ምስጋናን ንዘለኣለም ናትካ እዩ እሞ፣ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህጸንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ፍስሕቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍቕሪ ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ። ስሉስ ቅዱስ መሐረነ። ስሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ፣ ደስ ይበልኪ፣ ደስ ይበልኪ። ናብ ፍቕሪ ወድኺ ኢየሱስ ክርስቶስ ሓጢኣትና ምእንቲ ክሓድገልና ጸልይልና ለምንልና። ንኣብን ንወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሳዕ ንዘለኣለም ዓለም ኣሜን። እግዚኦ ተሣሃለነ ሰላም ለኵልክሙ። ምስለ መንፈስከ። ኦ ጐይታ እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩም ብፁዓት እየን ዝበልካዮም፣ ንኣና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ይረሰ ለሰሚዐ ወንጌል ቅዱስ። ይኄይስ ኅዳጥ ዘበጽድቅ እምብዙኅ ብህለ ኃጥኣን፣ እስመ ይትቀጠቀጥ ኃይሎሙ ለኃጥኣን። መዝሙር ዳዊት 37 ቁጽሪ 16ን 17። ቀላጽም ረሲኣን ክስበር እዩ፣ ጻድቃን ግና እግዚኣብሔር ይድግፎም እዩ እሞ፣ ካብ ሃብቲ ብዙሓት ረሲኣንሲ ሒደት ናይ ጽድቂ ይበልጽ ኢሉ። ይኄይስ ኅዳጥ ዘበጽድቅ እምብዙኅ ብዕለ ኃጥኣን እስመ ይትቀጥቀጥ ኃይሎሙ ለኃጥኣን። ይኄይስ ኅዳጥ በጽድቅ እምብዙኅ ብዕለ ኃጥኣን እስመ ይትቀጠቀጥ ኃይሎሙ ለኃጥኣን። ይኄይስ ኅዳጥ ዘበጽድቅ እምብዙኅ ብዕለ ኃጥኣን እስመ ይትቀጠቀጥ ኃይሎሙ ለኃጥኣን። ኅዳጥ በጽድቅ ወእምብዙኅ እስመ ይትቀጥቀጥ ኃይሎሙ ለኃጥኣን። ይኄይስ ኅዳጠ ዘበጽድቅ እምብዙኅ ብዕለ ኃጥኣን እስመ ይትቀጥቀጥ ኃይሎሙ ለኃጥኣን። ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ። ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ ዘዜነ ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ ወአምላክየ ኩሎ ግዜ። ኩሉ ግዜ ይምሓረና፣ ኩሉ ግዜ ይቕረ በሃሊ ኣምላኽ ይቕረ ይበለልና። ሰላም ዘውዓለ ሰላም ይሕድረና። ጸሎትና ምህለላና ይቀበለልና። እግዚኣብሔር ኣምላኽና ንጸድቀሉ ኣእምሮ ይዓድለና። ከም ምሕረቱ እምበር ከም ግብርና ኣይኺደና። ሰላምካ ኣብዝሓልና፣ ፈውሰ ምሕረትካ ኣውርደልና። ኣብ ደገ ቤተ ክርስቲያንካ ብምሕረትን ብእምነትን ክረሓቡ እግዚኣብሔር ኣምላኽና ቅዱስ ፍቓድካ ይኹነልና። ንሕና ብመንፈስን ብእምነትን ክንመላለስ ድማ ርድኣና። ነቶም ዝሓመሙ ፈውሶም፣ ዝደኸሙ በርትዓዮም፣ ፋሕ ኢሎም ዘለዉ ኣክቦም፣ ዝሓዘኑ ኣጸናንዓዮም፣ ዝሞቱ መንግስትኻ ኣውርሶም። ሰላምካን ረድኤትካን ንሃገርናን ንህዝብናን ኣውርድ። እግዚኣብሔር ኣምላኽና ዝሓለፈ መከራ ኣክል ኢልካ ካብ ዳግማይ ኲናትን ህውከትን መከራን ኣድሕነና ንበል። ኣቡነ ዘበሰማያት። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም ናይ ቅዱስ ገብርኤል ሰላም ለኪ፣ ብሕሊናኺ ድንግል ኢኺ፣ ብስጋኺ እውን ድንግል። ኣደ እግዚኣብሔር ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ። ኦ ፍስሕቲ ደስ ይበልኪ እና ክሓድገልና ናብ ፍቁር ወድኺ ኢየሱስ ምእንታና ምሕረት ለምንልና። ኣሜን። እንሆ ወንጌል መንግስተ ሰማያት መንግስቱን ጽድቅን እተበስር ዘወፈየኒ ወፍየካ ኣለኹ። መንግስቲ ኣምላኽ ቀሪባ ኣላ እሞ ሓጢኣትኩም ኣሚንኩም ተነስሑ። ናይ ጐይታና መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ሉቃስ ዝንገር ቃል ባርኽ ንኽብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሳዕን ዘለኣለም ዓለም ኣሜን። ወንጌል ሉቃስ ምዕራፍ 18 ካብ ፍቕዲ 18 ክሳብ 20። 32። ሓደ መራሒ ድማ፣ "ዎ መምህር፣ ናይ ዘለኣለም ህይወት ምእንቲ ክወርስ እንታይ ይግበር?" ኢሉ ሓተቶ። ኢየሱስ ከኣ፣ "ንምንታይ ከ ሄር እትብለኒ? ብጀካ ሓደ ንሱ ኸኣ ኣምላኽ ሄር የልቦን። እተን ኣይትዘሙ፣ ኣይትቕተል፣ ኣይትስረቕ፣ ብሓሶት ኣይትመስክር፣ ኣቦኻን ኣዴኻን ኣኽብር ዝብላ ትእዛዛት ትፈልጠን ኢኻ" በሎ። ንሱ ኸኣ፣ "ነዚ ኹሉስ ካብ ንእስነተይ ጀሚረ እሕልዎ ኣለኹ" በለ። ኢየሱስ ድማ እዚ ምስ ሰምዐ፣ "ገና ኸኣ ሓንቲ ተሪፋትካ ኣላ፣ ዘሎካ ኹሉ ሼጥካ ንድኻታት ሃብ፣ ኣብ ሰማይ ከኣ መዝገብ ክጸንሓካ እዩ፣ ንዓ እውን ሰዓበኒ" በሎ። ንሱ ኸኣ እዚ ምስ ሰምዐ ኣዝዩ ሃብታም ነበረ እሞ ብዙሕ ጓሃየ። ኢየሱስ ብዙሕ ምጉሃዩ ርእዩ፣ "ሃብታም ንዘለኣለም ናብ መንግስቲ ኣምላኽ ምእታው ክንደይ ጭንቂ እዩ። ሃብታም ናብ መንግስቲ ኣምላኽ ካብ ዝኣቱስ ገመል ብዓይኒ መርፍእ ክትሓልፍ ይቐልል" በለ። እቶም ዝሰምዑ ኸኣ፣ "መን ደኣ ኾን ክድሕን ይኽእል?" በሉ። ንሱ ኸኣ፣ "እቲ ንሰብ ዘይከኣሎ ንኣምላኽ ይከኣሎ እዩ" በሎም። ሽዑ ጴጥሮስ፣ "እንሆ ንሕና ጥሪትና ኹሉ ሓዲግና ስዒብናካ ኣለና" በሎ። ንሱ ኸኣ፣ "ስለ መንግስቲ ኣምላኽ ኢሉ ቤቱ ኾነ ወይ ወለዲ ወይ ከኣ ኣሕዋት ወይ ሰበይቲ ወይ ውሉድ ዝሓደገ፣ ኣብዚ እውን ኣብዚ በዚ ብዙሕ ካዕበት፣ ኣብታ እትመጽእ ዓለም ከኣ ናይ ዘለኣለም ህይወት ዘይረክብ የልቦን ኢሉ ብሓቂ እብለኩም ኣለኹ" በሎም። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። ንኣምን ቃል ቅዱስ ወንጌል። ኣሜን። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብ መጽሓፈ ኪዳን ድሕሪ ካብ ሙታት ድሕሪ ምትንስኡ ናብ ሰማያት ቅድሚ ምዕራጉ ካብ መጽሓፈ ኪዳን ንሃዋርያ ዝነገሮም እግዚኡ ቅዱስ እግዚኣብሔር ቅዱስ ኃያል ቅዱስ ሕያው ዘተወልደ ማርያም ቅዱስ መሳልም እግዚኦ ቅዱስ እግዚኣብሔር ቅዱስ ኃያል ቅዱስ ሕያው ዘተጠምቀ ብዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚኣብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሳሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም። ኩሉ ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሃሉ ምስለ ኩልክሙ። ምስለ መንፈስከ። አእኵትዎ ለአምላክ። ርቱዕ ይደሉ። መድሕን ነፍስና ንዝኾንካ ንዓኻ ናብ መሰረት ጥበብናን ዓቃብ ኣልባብናን ዓይኒ ልብናና ዘብራህኻልና፣ ጸልማት ሕሊናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ዝተወፈየ ናይ ጥንቲ ሰብ ብመስቀል ወድኻ ኣድሓንካዮ፣ ብዘይጥፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣለና። ንሴብሐከ ጐይታ፣ ንውድሰካ ኣለና። ሊቃነ መላእክት ዘየቋርጽ ምስጋና ማህሌት ኩሉ ሰዓት ዘመስግኑኻ እዩ። ኦ ጐይታ፣ እዚ ኣጋእዝቲ ብኣኰቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቁርኻን ጐይታና የሱስ ክርስቶስ። ስለዚ ጐይታ ንሕና ባሮትካ ንውድሰካ ኣለና። ንውድሰከ። እግዚኦ። ኦ ወሃቢ ህይወት ጐይታ፣ ንዓኻ ካብ መዓሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ብጐይታና ኢየሱስ ክርስቶስ ምስጋናን ጽንዓትን ዘሎካ ሎምን ኩሉ ሳዕ ንዘላለም። ዝፈቱ ለከ ስብሐተ ዘለዓለመ ዓለም። ኣሜን። ኣሜን በልዎ መላእክተ ሰማይ በኪዳነ ቃሉ በሥሉስ ኣካሉ ብኣማኑኤል ስሙ ብማርያም ወላዲቱ። መሓሪ ኣምላኽ ይምሓረና። ይቕረ በሃሊ ኣምላኽ ይቕረ ይበለልና። ሰላማዊ ኣምላኽ ሰላምካ ኣብዝሓልና። ንጸድቀሉ ኣእምሮ ይዓድለና። መዓትካ ናብ ምሕረት፣ ቁጥዓኻ ናብ ትዕግስቲ ምለሰልና። እግዚኣብሔር ኣምላኽና ዓይኒ ልቦናና ክፈተልና። ኣሜን። ናባኻ ናብ እትረድእ፣ ናብ እትኸፍት ኣምላኽ፣ ናብ እትህብ ኣምላኽ ከነንቃዕርር፣ ኣብ ካልኦት ኣብ ከንቱነት ከይንውከል እግዚኣብሔር ኣምላኽና ኣይትግደፈና። ንሃገርና ክልል ትግርማ ሕጽርቲ መንፈስ ቅዱስ በላ ዝሓለፈ መከራ ኣክል ኢልካ ብዓይኒ ምሕረትካ ጠምተና። እግዚኣብሔር ኣምላኽና ኢድ ሓያላት ሓዘልና። ቤተ ክርስቲያንና ሰላምካን ሓድነትካን እምነትካን ወስኸላ። ንህዝብኻ ፈውሰ ምሕረትካ ኣውርድ። ነዚ ብዓለምና ኣንጸላልዩ ዘሎ ምሕረት ክትህበና ንልምነካ ኣለና። ኣብ ደገ ቤተ ክርስቲያን ብእምነትን ብምሕረትን ክትረሓወልና እግዚኣብሔር ኣምላኽና ንልምነካ ኣለና። ንሕና ድማ ብመንፈስ ብእምነት ክንመላለስ ደግፈና። መንፈስካ ጸጋኻ ዓድለና። ነቶም ዝሓመሙ ፈውሶም፣ ነቶም ዝዓረፉ መንግስትኻ ኣውርሶም፣ ዝሓዘኑ መጸናንዒ መንፈስካ ስደደሎም፣ ነቶም ጠምዮም ጸሚኦም ዘለዉ ኢድካ ኢድ በረኸት ዘርግሓሎም፣ ተኣሲሮም ዘለዉ መቓውሕ ሰንሰለቶም ብተኽ ሓራ ኣውጽኣዮም። ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል በስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኩም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍቕሪ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ ኣሜን። ከመይ ውዒልኩም? ከመይ ቀኒኹም? ዝኸበርኩም ህዝበ እግዚኣብሔር፣ ኣብዚ ዘለኹሞ ሰላም ኣምላኽ ምስ ኩልኹም ይኹን። እንሆ እግዚኣብሔር ኣምላኽና ፈቒድዎስ በዛ ሰዓት እዚኣ ንሱ ብዝሃበልና፣ ንሱ ብዝፈቐደልና፣ ብዝሃበና ግዜ፣ ብዝሃበና ጸጋ፣ ብዝሃበና ክእለት ቃሉ ንኽንሰምዕ፣ ጸሎትና ንኸነቕርብ፣ ምስጋንኡ ንኸነዕርግ ኮይንልና እዩ እሞ፣ ስለዚ እውን እግዚኣብሔር ኣምላኽና ስለ ዝሃበና ዕድል እዚ ነመስግኖ ኣለና። ክብርን ምስጋናን ንዑ ይኹን። እግዚኣብሔር ኣምላኽና ኩነታትና ናብ ርቡር መሊሱ ብሓባር ኣብ እንጽልየሉን እነምልኸሉን መኣዱ ኣብ እንካፈለሉን እዋን ከሰጋግረና ድማ ኣምላኽና መሓሪ እዩ፣ እሙን እዩ፣ ረዳኢ እሞ ቅዱስ ፍቓዱ ይኹነልና። ናይ ፈተናና ሰዓት የሕጽረልና። ነቶም ሕሩያትካ ክትብል ጎይታ እዛ ናይ ፈተና ሰዓት ሕጂ እውን ምእንቲ እቲ ቅዱስ ስምካ ኢልካ ከተሕጽራ ንልምነካ ኣለና። እዛ ሎሚ ዘንበብናያ ናይ ሰዓት ናይ ሰርኪ ናይ ኣጋ ምሸት ወንጌል ኣብ ወንጌል ሉቃስ ምዕራፍ 18 ካብ ፍቕዲ 18 ክሳብ 26 እያ ትኸይድ። ንእሽተይ ካብኣ ክንካፈል ኢና እሞ እግዚኣብሔር ኣምላኽና ንዓይ ቃሉ ኣብ ልቢ ህይወት ኩልና ዝዓርፍ ከምቲ ንሱ ዝመደቦ ገይረ ከመሓላልፎ ኩልና ንንሰምዕ ድማ ሰሚዕና ኣብ ግብሪ ከነውዕሎ መንፈሱ ክሰደልና እግዚኣብሔር ኣምላኽ ቅዱስ ፍቓዱ ይኹን። ብዛዕባ ሃብቲ ስለ ዝኾነት እታ ቃል፣ ብዛዕባ ሓደ ሃብታም ሰብኣይ ስለ ዝኾነት፣ ኣብ መዝሙር ዳዊት ድማ ምዕራፍ 37 እታ ብዜማ ዝተገብረት ፍቕዲ 16ን 17፣ ቀላጽም ረሲኣን ክስበር እዩ፣ ንጻድቃን ግና እግዚኣብሔር ይድግፎም እዩ እሞ፣ ካብ ሃብቲ ብዙሓት ረሲኣንሲ ሒደት ናይ ጻድቕ ይበልጽ። ካብ ሃብቲ ብዙሓት ናይ ረሲኣንሲ ሒደት ናይ ጻድቕ ይበልጽ። እዚ እንታይ ማለት እዩ? ካብ ሃብቲ እዛ ዓለም እዚኣ ከንቱ ዝኾነሲ ምስ እግዚኣብሔር ውሑድ። ምኽንያቱ ነቲ ውሑድ ዝባርኽ፣ ካብ ዘየሎ ዝህብ ኣምላኽ፣ ኣብ ክንዲ ምድራዊ ሰማያዊ ዘውርስ ኣምላኽ፣ ኣብ ውሑድ ዝተኣመንካዮ ኣብ ብዙሕ ዝሸይም ኣምላኽ ምዃኑ ፈሊጡ ቅዱስ ዳዊት እቲ ምስኡ ዝነበረ ሃብትን ስልጣንን ከም ምንም ከይቆጸረ ምሳኻ ብድኽነት ኣብ ክንዲ ሃብቲ እዛ ዓለም እዚኣ ረሲኣን ዝኾኑ ንዓኻ ዘይፈልጡ ሃብታማት ካብ ዝኸውንሲ ድኻ ኮይነ ምሳኻ ምኽንያቱ እቲ ንኹሉ ዝምግብ ንሱ እዩ። ሕጂ ምርጫኻ ከመይ ጌርካ ተተኻኽል እዩ እቲ ቀንዲ ኣገዳሲ ማለት እዩ። ኣብ መዝሙር ዳዊት ምዕራፍ 27 እውን፣ ብመዓልቲ ጸበባ ኣብ ዳሱ ክሓብኣኒ፣ ኣብ ውሽጢ ድንኳኑ ክኽውለኒ፣ ኣብ ከውሒ ልዕል ከብለኒ እዩ እሞ፣ ንእግዚኣብሔር ሓንቲ ነገር ለሚነዮ። ውቃበ እግዚኣብሔር ንምርኣይ፣ መቕደሱ እውን ንምምርማርሲ፣ ምሉእ ዕድመይ ኣብ ቤት እግዚኣብሔር ክነብር ደልየ ኣለኹ። ውቃበ እግዚኣብሔር ንምርኣይ፣ መቕደሱ እውን ንምምርማርሲ፣ ምሉእ ዕድመይ ኣብ ቤት እግዚኣብሔር ክነብር ደልየ ኣለኹ። ውቃበ ትብል ጽባቐ ናይ እግዚኣብሔር ትትርጎም። ምናልባት ከምዚ ኣሉታዊ ትርጉም ኣብ ባህልና ክትህልዋ ትኽእል እያ። ውቃበ ግን መልክዕ ኣምላኽ፣ ጽባቐ ኣምላኽ፣ በረኸት ኣምላኽ ምእንቲ ክምርምርሲ ንምርኣይ፣ መቕደሱ እውን ንምምርማርሲ ምሉእ ዕድመይ ኣብ ቤት እግዚኣብሔር ክነብር ደልየ ኣለኹ። እዚ ድልየት እዚ ኣብ ልቢ ነብሲ ወከፍና ክህሉ እግዚኣብሔር ይደልየና ኣሎ። ክምለሳ እየ እዛ ኣርእስትና። ናብታ ወንጌል ሉቃስ ክምለስ እሞ፣ ሓደ መራሒ ድማ፣ "ወሄር መምህር፣ ናይ ዘለኣለም ህይወት ምእንቲ ክወርስ እንታይ ይግበር?" ኢሉ ሓተቶ። ኢየሱስ ከኣ፣ "ንምንታይ ከ ሄር ትብለኒ? ብጀካ ሓደ፣ ንሱ ኸኣ ኣምላኽ ሄር የልቦን። ነተን ኣይትዘሙ፣ ኣይትቕተል፣ ኣይትስረቕ፣ ብሓሶት ኣይትመስክር፣ ኣቦኻን ኣዴኻን ኣኽብር ዝብላ ትእዛዛት ትፈልጠን ኢኻ" በሎ። ንሱ ኸኣ፣ "ነዚ ኹሉስ ካብ ንእስነተይ ጀሚረ እሕልዎ ኣለኹ" በለ። ኢየሱስ ድማ እዚ ምስ ሰምዐ፣ "ገና ኸኣ ሓንቲ ተሪፋትካ ኣላ፣ ዘሎካ ኹሉ ሼጥካ ንድኻታት ሃብ፣ ኣብ ሰማይ ከኣ መዝገብ ክጸንሓካ እዩ፣ ንዓ እውን ሰዓበኒ" በሎ። ንሱ ኸኣ እዚ ምስ ሰምዐ፣ ኣዝዩ ሃብታም ነበረ እሞ ብዙሕ ጓሃየ። ኢየሱስ ብዙሕ ምጓሃዩ ርእዩ፣ ሃብቲ ንዘለኣለም ናብ መንግስቲ ኣምላኽ ምእታው ክንደይ ጭንቂ እዩ። ሃብታም ናብ መንግስቲ ኣምላኽ ካብ ዝኣቱስ ገመል ብዓይኒ መርፍእ ክትሓልፍ ይቐልል በለ። እቶም ዝሰምዑ ኸኣ፣ "መን ደኣ ኾን ክድሕን ይከኣሎ እዩ?" በለ። ንሱ ኸኣ፣ "እቲ ንሰብ ዘይከኣሎ ንኣምላኽ ይከኣሎ እዩ" በሎም። ሽዑ ጴጥሮስ፣ "እንሆ ንሕና ጥሪትና ኹሉ ሓዲግና ስዒብናካ ኣሎና" በሎ። እታ መበገሲትና ክንሪኣ ዝደሊ ዘለኹ ኣብ ፍቕዲ 22 ዘላ፣ ኢየሱስ ድማ እዚ ምስ ሰምዐ፣ "ገና ኸኣ ሓንቲ ተሪፋትካ ኣላ። ገና ኸኣ ሓንቲ ተሪፋትካ ኣላ።" እዚ ቃል ኣምላኽ እዚ ከም ክንሪኦ እንከለና፣ እዚ መራሒ እዩ፣ በዓል ስልጣን እዩ፣ ሃብታም እዩ ነይሩ። እዚ ኩሉ እዚ ግን ንክርስቶስ ኣይነገሮን ዘሎ። እንታይ ጥራይ ኢሉ ዘሎ? "ወሄር መምህር" ከኣ ኢልዎ። "ወሄር መምህር፣ ናይ ዘለኣለም ህይወት ምእንቲ ክወርስ እንታይ ይግበር?" ከምዚ ናብ ኣማኻሪ ዓብዪ ሰብ እዩ ዝመስል፣ ለባም እዩ ዝመስል እሞ፣ ከምዚ ዘለኽዎ ምስዚ ትሕዝቶይ፣ ምስ ሃብተይ፣ መንግስቲ ኣምላኽ ክወርሰሉ ዝኽእል እንተማኸረኒ ኢሉ ከም ዝኸዶ ኣብቲ ትንታኔ ንሪኦ። "ወሄር መምህር" ኢልዎ ኣሎ። ጎይታ ኣይበሎን፣ ኣምላኽ ኣይበሎን። ኢየሱስ ከኣ፣ "ንምንታይ ከ ሄር ትብለኒ? ፈሊጥካኒ ዘለኻ ኢኻ እምበር፣ ብጀካ ሓደ፣ ንሱ ኸኣ ኣምላኽ ሄር የልቦን። ስለዚ ዘን ዝሃብካኒ ባህርያትሲ ፈሊጥካኒ እንተሊኻ ናተይ እየን፣ ዘይፈለጥካኒ እንተሊኻ ግን ብጌጋ ኢኻ ትብለን ዘለኻ፣ ንሰብ ኣይበሃላን እየን። ንሰብ ኣይበሃላን እየን። ሕጂ ሰብ ኢልካ እንተኾንካ ትመጸኒ ዘለኻ ኸኣ ናባይ ኣይትምጻእ" ማለት። ክርስቶስ እንታይ እዩ? ፍጹም ኣምላኽ፣ ፍጹም ሰብ። ኣምላኽነቱ እንተዘይፈሊጡ፣ እቲ ዝደልዮ ዘሎ ምኽሪ ኣብ ግብሪ ኣይከውዕሎን እዩ፣ ኣይክጠቕሞን እዩ ኸዓ። ስለዚ ኢና ኸዓ ንሪኦ ዘለና። እምበኣር በቲ ትሕት ዝበለ ይገብሮ ኣለኹ ኢሉ ዝጀሃረሉ ወይ ዝንየተሉ ብኡ ጀሚርዎ። እዘን ሕግታት እዚኤን ግበረን። እዚኤንሲ ካብ ንእስነተይ ገይረየን። እዚኤን ክንሪኤን ኢና ትሕት ኢልና። እዚኤንሲ ካብ ንእስነተይ ጀሚረ ገይረየን እየ። እምበኣር እንታይ ተሪፋትካ ኣላ? ሓንቲ ነገር ተሪፋትካ ኣላ። መቸም እቲ ንሕና መንግስቲ ኣምላኽ ክወርስ እንድዩ ደልዩ ዘሎ። መንግስቲ ኣምላኽ ብኸመይ ክወርስ ከም ዝኽእል ምኽሪ ደልዩ ኸዓ ናብ ጎይታ መጽዩ። ዎ ሄር መምህር ኢሉ ኸዓ ናይ ውዳሴ ቃላት ኣስሚዕዎ። እዚ መንግስቲ ኣምላኽ ምውራስ ንምድላይ ናይ ኩልና ድልየት፣ ናይ ኩልና ጻዕሪ ክኸውን ዝግብኦ እዩ። እቲ እትውረሰላ መንገዲ ግን ሓንቲ እያ። ሃዋርያ ጴጥሮስ እንታይ ኢልና ኣብ ካልኣይ መልእኽቱ ምዕራፍ 3 ፍቕዲ 8፣ ግናኸ ኣቱም ፍቕራተይ ኣብ እግዚኣብሔር ሓንቲ መዓልቲ ከም 1000 ዓመት፣ 1000 ዓመት ከም ሓንቲ መዓልቲ ምዃኑ፣ እዛ ሓንቲ ነገር እዚኣ ኣይትሰወርኩም፣ ኣይትሰወርኩም። እዚኣ ኩልና ከነስተባህለላ። ኣብዚ ሰዊሕ ኮይኑ ዝስምዓና ዕድመ ደቂ ሰባት 80፣ 70፣ 80፣ እሞ እሰን ከኣ ምስ ክንደይ መከራን ጸበባን ዝሕለፋ እየን ኣብዚ ምድሪ። እቲ ኣምላኽ ኣዳሊልና ዘሎ፣ እዚአን ንዓና ነዊሕ ክመስላና ክእላ እየን። ኣብ ቅድሚ እግዚኣብሔር ግን ሓንቲ ምስ ምንታይ ተመሳሲላ? ምስ 1000። 1000 ክበሃል ከሎ ሕጂ ንዓና ብዙሕ እዩ። ኣብ ቅድሚ እግዚኣብሔር ግን ከም ሓንቲ መዓልቲ እያ ኢሉ መሊሱ። ኣምላኽና ንዓና ዝመደቦን ንዓና ዝሓስቦን ካብ ግዜን ካብ ኩነታትን ወጻእ እምበር ብግዜን ኩነታትን ዝድረኽ ትሕዝቶ ኣይኮነን ኣዳልዩ ዘሎ። ዓይኒ ዘይረኣየቶ፣ እዝኒ ዘይሰምዐቶ፣ እግዚኣብሔር ነቶም ዘፍቅርዎ ዘዳለዎ መንግስቲ ኣምላኽ ክትወርሱ እንተ ደኣ ደሊኹምሲ እንታይ ኢሉ? ነዚአን ምሳኻ ዘለዋ ንብረት፣ ኣሲረናኻ ዘለዋ ሸጥካ ሰዓበኒ። እቲ ቁርቁር ተይተዳሪልናዮ መምህር ኢሉ፣ ሄር ኢልዎ። ምኽሪ ደልዩ ናብ ክርስቶስ መጺኡ። ሄር ግና ባህሪ ኣምላኽ እዩ እምበር ናይ ደቂ ሰባት ናይ ተፈጥሮ ባህሪኦም ኣይኮነን። ምስ እግዚኣብሔር እንተልዮም ጥራይ ዝወሃቦም ጸጋ እዩ። ቅድስና ናይ እግዚኣብሔር ናይ ባህሪኡ ክኸውን ከሎ፣ ንዓና ግን ካብቲ ቅድስንኡ ዘማቕለና፣ ኣነ ቅዱስ እየ እሞ ከማይ ቅዱሳት ኩኑ ይብለና ማለት እዩ። ኣነ ርሕሩሕ መሓሪ ሄር እየ እሞ ንስኻትኩም ድማ ደቀይ እንተኾንኩምሲ እዚ ውርሻ ባህረ እዚ ውረሱ ይብለና። ስለዚ ከም ኣምላኽ ከይፈለጦ ከሎስ ሄር መምህር ኢልዎ። ስለምንታይ? ስለምንታይ ከምዚ ትብለኒ ኣለኻ? ሕጂ መንገድኻ ቅንዕ፣ ኣመጻጽኣኻ ናባይ ከም ሰብ እንተኾይንካ ኣየድልየካን እዩ ኣነ። ከም ኣምላኽ ኢልካ ትመጽእ ተሊኻ ግን እዘን ምኽሪ እዚአን፣ ትእዛዝ እዚአን ሓልወን። ስለምንታይ ናብቲ ሃብቲ ክንርኢ ቅድሚ ምኻድና እተን ሕግታት መጀመርያ ዝሙት፣ ሃብቲ፣ ቅትለት፣ ኣይትዘሙ፣ ኣይትቕተል፣ እዚአን ኣዝየን ኣብ ብዙሕ ሰባት ዝትግበራ ቀተልቲ ሓጢኣት እየን። ትሕት ኢሉ ኸዓ ኣይትስረቕ፣ ብሓሶት ኣይትመስክር፣ ይግበራ እየን፣ ግን ከምቲአን ኣይኮናን። ኣቦኻን ኣዴኻን ኣኽብር። ኣብ ታሪኽ ውሑዳት ኢና ንርኢ ኣቦኦምን ኣዲኦምን ዝበደሉ ዘየኽበሩ፣ ከምዚ ሎሚ ከይኮነ ማለት እዩ። ሎሚ ግን ክንሪኦ ኢና እሞ እዚ ኩሉስ ገይረዮ እየ። በብደረጅአን ግን ኣርእይዎ። በብደረጅአን ግን ኣርእይዎ። ሕጂ እቲ ሓንቲ ተሪፋትካ ኣላ። ንዓይን ንዓኹምን ሎሚ ሓንቲ ተሪፋትካ ኣላ ይብለና ኣሎ እሞ ከነለልያ ክንደሊ ኢና። ስለምንታይ ገንዘብካ ኩሉ ሸይጥካ ንቤተሰብካ ኣውርሶ ይበሎን? እንታይ ደኣ ንድኻታት ሃብ። ስለምንታይ? ኩሉ ንብረትካ ሸይጥካ፣ ዘለካ ንብረት ሸይጥካ ሰዓበኒ። ሽዑ መዝገብ ከኣ ኣብ ሰማይ ክትገብር ኢኻ። ኣምላኽናስ ሃብቲ ክንገብር ኣይደልየና እንደኾነ ኣይፋሉን። እቲ ሃብቲ ክውንነና፣ እቲ ሃብቲ ባሮቱ ክገብረና ግን ኣይደልን እዩ። ንሕና ውጹኣት ሓራ ኢና። ብእኡ ዝወሃበና በረኸት ምዃኑ ክንፈልጥ ይደልየና። ኣብ ቀዳማይ ጢሞቴዎስ ምዕራፍ 6 ፍቕዲ 17 ዘሎ እንተ ደኣ ርኢናዮ፣ ነቶም ኣብዛ ዓለም እዚኣ ዘለዉ ሃብታማት ከይዕበዩ፣ በቲ ክንሕጎስ ኢሉ ኩሉ ብልግሲ ዝሃበና ኣምላኽ እምበር፣ በዚ ሓላፊ ሃብቲ ከይእመኑ ኣዝዞም። ገበርቲ ሰናይ ክኾኑ፣ ብሰናይ ግብሪ ክህብትሙ፣ ለጋሳትን መማቐልትን ክኾኑ፣ ናይ ሓቂ ህይወት ምእንቲ ክትረኽቡስ፣ ነቲ ዝመጽእ ዘሎ ግዜ ጽቡቕ መሰረትን ንርእሶም ክእክቡ ኣዝዞም። ክብርን ምስጋናን ንኣምላኽ ይኹን። ናይ ብሓቂ ህይወት ምእንቲ ክረኽቡስ፣ ነቲ ዝመጽእ ዘሎ ግዜ ጽቡቕ መሰረት ንርእሶም ክእክቡ ኣዝዞም። ኣበይ ዝኸውን እቲ መሰረት? መንግስቲ ኣምላኽ ዝኸውን። ኣብ መንግስቲ ኣምላኽ ዝኸውን። እቲ ብኸምዚ እምነት እዚ ዘይእከብ ሃብቲ ግን ሱር ጥፍኣት ኢልዎ። እዚ ግን እቲ ብልግሲ ኣምላኽ፣ በቲ ካብቲ ልግሱ፣ ካብቲ ባህሪኡ ለጋስ ዝኾነ ኣምላኽና፣ ዘይነፋግ ዝኾነ ኣምላኽና ዝተዋህበካ ስኒ፣ ኣብዚ ሓላፊ ህይወት እዚ ኣብኡ ኣይትወከል። እዚ ግዜያዊ እዩ። ካብኡ ዝበልጽ ዘይሓልፍ ዘለኣለማዊ ነገር ኣዳልዩልካ ኣሎ። እምበኣር እዚ ንዕኡ መሰረት ይኹንካ እምበር፣ ናብኡ መሰጋገሪ ይኹንካ እምበር፣ ኣሲርካ ከይተርፍ። ገበርቲ ሰናይ ክኾኑ፣ ብሰናይ ግብሪ ክህብትሙ፣ ለጋሳት መማቐልትን ክኾኑ ኣዝዞም፣ ንገሮም። ብሰናይ ግብሪ ክህብትሙ። በዚ ሓላፊ ነገር ዘይኮነስ፣ ብሰናይ ግብሪ ነቲ መንግስቲ ኣምላኽ ዝኸውን። ስለምንታይ ንድኻታት ኣካፍሎም ኢልዎ? ኣብ ወንጌል ሉቃስ ምዕራፍ 16 ፍቕዲ 9 ድማ እንታይ ይብለና? ኣነ ኸኣ ምስ ተወዳእኩም ኣብ ናይ ዘለኣለም ኣባይቶም ምእንቲ ክቕበልኹምሲ፣ ብገንዘብ ዓመጻ ንርእስኹም ኣዕሩኽ ግበሩ እብለኩም ኣለኹ። ኣዕሩኽ ግበሩ ኢሉ። ኣብ ወንጌል ማቴዎስ 25 እውን እንታይ ይብለና? ነቶም ንኣሽቱ፣ እቶም ርጉማት፣ ነቶም ሕያዎትን ናይ ኣቦይ ብሩኻት ርጉማት ዝተባህሉ ኣብ የማንን ጸጋምን ምስ ኣቐመጦም፣ ነቶም ኣብ ምድሪ ዘለዉ የሕዋትኩም፣ ነዞም ካብዞም ንኣሽቱ ኣሕዋተይ ንሓደ ተዘይገበርኩም፣ ንዓይ ከም ዘይገበርኩምለይ ኢሉ። ሕጂ በቲ ንሕና እንገብሮ ኣብ ኣሕዋትና ድኻታት መሳኪን ንግዜ ክርስቶስ ከም ዝገበርናዮ ከም ዝቑጸር ኣርእና። ስለዚ በዚ ጌርኩም ኣዕሩኽ ግበሩ፣ ምእንቲ ክቕበልኹም። ኣበይ? ኣብታ መንግስቲ ኣምላኽ። ስለዚ መዝገብካ ኣብ ዘለዎ ኸኣ ልብኻ ኣብኡ ይህሉ። መዝገብና ሰማያዊ ነገር ዝሓስብ ተኾይኑ፣ መዝገብና ኣብ ሰማያት እንተልዩ፣ መዝገብና ኣብ መንግስቲ ኣምላኽ እንተልዩ፣ ልብና ኣብኡ እንተልያ ኸኣ ሰፈር ኣምላኽ፣ ማሕደር ኣምላኽ፣ ቤት መቕደስ ኣምላኽ ኮይና ኣላ ማለት እዩ። ኣነ ኸኣ ኣብ ወንጌል ሉቃስ ምዕራፍ 12 እንታይ ይብለና? ኣብቲ መዝገብኩም ዘለዎ ኣብኡ ድማ ልብኹም ይኸውን እዩ እሞ፣ ጥሪትኩም ሽጡ፣ ምጽዋት እውን ሃቡ። ሰራቒ ኣብ ዘይቀርቦ፣ ነቐዝ ኣብ ዘየጥፍኦ፣ ዘይበሊ ማሕፉዳን ዘይጎድል መዝገብን ኣብ ሰማይ ዕቆሩ። ክብሪ ምስጋናን ንኣምላኽ ይኹን። ዘይበሊ ማሕፉዳ፣ ዘይጎድል መዝገብ ኣብ ሰማይ ዕቆሩ። ሓንሳብ ምስ ኣቐመጥካዮስ፣ ከምዚ ዓለምና ሎሚ ሴፍ ባንክ ተባሂሉ ካብ ሃገራቶም ብዙሓት ሰበ ስልጣንን ሃብታማትን ኣብቲ ውሑስ ዝኾነ ባንክ ዝበሃል እዮም ዘቐምጥዎ። እንተ ንፈልጦ ግን ካብኡ ዝበለጸ ውሑስ ዝኾነ መዝገብ ባንክ ሂብካዮ፣ ዘየጥፍእ፣ ዘየጉድል፣ ዘየባላሽው፣ ምስጢር ዝዕቅብ ኣምላኽ ኣሎ። ኣብኡ እንተ ነቕምጦስ ክንደይ ጸጋ ኾን ምበዝሓልና ነይሩ። ስለዚ ከምዚ ነዚ ሃብታም መንእሰይ ዝተረፈና ኣሎ፣ ተረፈካ ኣሎ። እምበኣር ከም ባርያ ገዚኡካ ዘሎ፣ ብፍቕሩ ኣብኡ ተጸሚድካ ዘለኻ ገንዘብ፣ እዚ እንተዘይተቖሪጹ መንግስቲ ኣምላኽ ክትኣቱ ኣይትኽእልን ኢኻ። ምኽንያቱ ልዕሊ ዝኾነ ይኹን ኣፍቂርዎ ከም ዘሎ ስለ ዝፈለጠ እዩ ጎይታ ነዚ። እምበኣር ኩሉ ዘለካ ሸይጥካ ሰዓበኒ። ቀደሙስ ንስኻ እንዲኻ ሂብካኒ ኔርካ፣ ስለዚ ከም ዝደለኻዮ ይኹን ክብሎ ኣይክእልን እዩ። ምኽንያቱ ከም ኣምላኽ ኣይፈለጦን ዘሎ። ምስ ኩሉ ንብረቱ፣ ንብረት እዛ ዓለም እዚኣ፣ እቲ ንመንግስቲ ኣምላኽ ዘይከውን ትሕዝቶ ሒዙ ክኸይድ ጥራይ እዩ ዝደሊ ዘሎ። ከምኡ ግን ኣይትእቶን እያ መንግስቲ ኣምላኽ። እታ መንገዲ ጸባብ እያ፣ ዝኣትውዋ ውሑዳት እዮም። እንታይ ዝገበሩ? ነቲ ዘለዎም ናብኡ ዘየእቱ ኣቑሑት ዓፍሽ ዝደርበዩ ጥራይ እዮም ዝኣትውዋ። ኩሉ ዘለዎም ዝሸጡ እሞ ንጎይታ ዝሰዓብዎ እዩ። ተሪፍኩም ኣሎ ይብለና። ተሪፍኩም፣ ሓንቲ ነገር ተሪፋትኩም ኣላ። ነፍሲ ወከፍናሲ ነብስና እሞ ንፈትሻ። ኣብ ህይወተይ ክገብራ ዘይደሊ ግን ዝጠበቐትኒ፣ ክገብራ ዝደሊ ግን ዘይገበርኩዋ፣ ዘይበጻሕክዋ፣ ግበራ እናተባሃልኩ ኸዓ ሕልናይ ዝድርኸኒ፣ ቃል ኣምላኽ ዝነግረኒ ብዙሕ ኣለኒ እሞ፣ ሓንቲ እስኪ ንመርምር ኣብ ህይወትና ሎሚ። ኣነ ክገብራ ትግብኣኒ እንታይ እያ? ኣብተን ትእዛዛት ነዚ መራሒ እዚ ዝተዋህቦ እንተ ደኣ ርኢና፣ ኣይትዘሙ፣ ኣይትስረቕ፣ ኣይትቕተል፣ ኣይትስረቕ፣ ብሓሶት ኣይትመስክር፣ እዘን ሓሙሽተ እሞ ንርኣየን፣ ኣቦኻን ኣዴኻን ኣኽብር። እዚአን እሞ ንመርምረን፣ ኣብ ሕልና እሞ ብዚአን ንጽናሕ። ሓንቲ ነገር፣ ሓንቲ ኸዓ ከንብብ እየ። ኣብ ዘፍጥረት ምዕራፍ 32 ካብ 24 ክሳብ 29 ሓንቲ ከንብብ እየ። ኣቦና ያዕቆብ፣ ያዕቆብ ግና በይኑ ተረፈ፣ ሓደ ሰብኣይ ድማ ምድሪ ክሳዕ ዝወግሕ ተቓለሶ። ንሱ ኸዓ ከም ዘይከኣሎ ምስ ረኣየ፣ ምሕኹልቱ ተንከዮ። ክቃለሶ ከሎ ምሕኹልቱ ያዕቆብ ተቖጸ። እቲ ሰብኣይ ድማ፣ "ምድሪ ይወግሕ ኣሎ እሞ ሕደገኒ" በለ። ንሱ ኸዓ፣ "ከይባረኽካንስ ኣይሓድገካን እየ" በለ። ሽዑ ንሱ፣ "እንታይ እዩ ስምካ?" በሎ። "ያዕቆብ" በለ። ንሱ ኸዓ፣ "ምስ ኣምላኽን ምስ ሰብን ተቓሊስካ ኣሕሚቕካ ኢኻ እሞ፣ ደጊም ስምካ እስራኤል ደኣ እምበር ያዕቆብ ኣይበሃልን እዩ" በሎ። ያዕቆብ ድማ፣ "በጃኻ ስምካ ንገረኒ" ኢሉ ሓተቶ። ንሱ ኸዓ፣ "ስለምንታይ ብዛዕባ ስመይ ትሓትት?" በለ። ኣብኡ ድማ ባረኾ። ክብርን ምስጋናን ንኣምላኽና ይኹን። እዚኣ እንታይ ማለት እያ? ያዕቆብ ካብ ኣቦኡን ኣዲኡን ተፈልዩ ኣብ ጉዕዞ እናሃለወ እንከሎ፣ በይኑ ኣብ ዝነበረሉ እዋን፣ መልኣኽ መጺኡ ክቃለሶ ከሎ ክንሪኦ እሞ፣ እቲ ብብዙሕ ዝሓለፈ ያዕቆብ ምሕኹልቱ ተቖጽዩ፣ ግን ባርኸኒ ክብሎ ከሎ፣ ኣብዚ እግዚኣብሔር ኣምላኽሲ ሽም ያዕቆብ ዘይፈልጥ ኮይኑ ዘይኮነስ፣ መን ኢኻ ሽምካ? ሽም ናብ ግብሪ ይመርሕ። ሎሚ እኳ ከም ድላይና እናገበርናዮ እምበር፣ እቲ እንወሃቦ ኣስማት ነቲ ግብርና ዝመስል ዝገልጽ ክኸውን ይግብኦ። ከምዚ ኣብ ናይ ክርስቶስ ከም እንሪኦ፣ ኢየሱስ ማለት መድሓኒ፣ ኣማኑኤል፣ ኣምላኽ ምሳና። ስለዚ ኢያሱ ክንብል እንከለና ከምኡ ምዃኑ ክንፈልጥ፣ ንሕና መድሃኒት ክንከውን፣ ብርሃን ክንከውን፣ ጨው ክንከውን፣ ስምና ነቲ ግብርና ድማ ከንጸባርቕ ይግባእ እዩ። ኣብዚ ኣቦና ያዕቆብ እንታይ ክብል ከሎ፣ "ሽምካ መን እዩ?" እግዚኣብሔር ዘይፈልጦ ኮይኑ ይኮነ። እንታይ ደኣ ክንሳሕ ዝደልዮ ነገር ኣሎ። ክትባረኽ እንተኾይንካሲ፣ ከይባረኽካኒ ይገድፈካኒ እዩ። ክትባረኽ እንተኾይንካ፣ እቲ ኣብ ውሽጥኻ ዘሎ ጎደሎ ኣውጻዮ። እምበኣር ሽመይ ያዕቆብ እዩ። ያዕቆብ እንታይ ማለት እዩ? መታለሊ። ኣቦና ያዕቆብ ብምትላል ብኹርነት ሓዉ ዝወሰደ፣ ምርቓ ኣቦኡ ዝተቐበለ ከም ምንባሩ መጠን፣ እዚ ከም ምንም ዘይቆጽሮ ዝነበረ ሕጂ ግን ክንስሓሉ ከሎ ኢና ንርኢ። ኣነ መታለሊ እየ። ኣነ መታለሊ እየ። እዚ ብቕንዕና ስለ ዝበሎ፣ እቲ ዝተሪፍዎ ዝነበረ ጉሕፍ ስለ ዘበሎ ኸዓ፣ እግዚኣብሔር ክባርኾ ከሎ ንርኢ። እግዚኣብሔር ክባርኾ ከሎ ንርኢ። ሎሚ ንሕና መን ኢኹም እንተተባሃልና፣ ኣብ ዝሙት እንተሊና፣ ኣነ እግዚኣብሔር ኣምላኸይ ኣብ ዝሙት ኣለኹ። ኣብ ቅትለት እንተ ደኣ ኣሊና፣ ኣነ እግዚኣብሔር ኣቦይ ኣብ ቅትለት ኣለኹ። ኣብ ስርቂ እንተ ደኣ ኣሊና፣ ኣነ እግዚኣብሔር ኣቦይ ኣብ ስርቂ ኣለኹ። ኣብ ሓሶት እንተ ደኣ ኣሊና፣ ኣነ እግዚኣብሔር ኣቦይ ኣብ ስርቂ ኣለኹ። ኣቦናን ኣዴናን ዘይነኽብር እንተሊና፣ ኣነ እግዚኣብሔር ኣቦይ እዚ ክብረት እዚ ኣይህብን ኣለኹ እሞ፣ ብዓይኒ ምሕረትካ ጠምተኒ ክንብል፣ እቲ ተሪፍና ዘሎስ ጉሕፍ ኣቢልና ክንድርብዮ እግዚኣብሔር ይደልየና ኣሎ። ሎሚ ንሕና እዚ ኩሉ ባህርያት እዚ፣ እቲ ኣብ ታሪኽ ውሑድ ዝበሃል እውን ክብሪ ኣቦኻን ኣዴኻን ጠፊኡ፣ ኣቦታትና ብማእሰርትን ንፈርድ፣ ብእኩባትና ኣሕዋትናን ኣሓትናን ብቕትለትን ብጭካነን እንሕልፍ ዘለና፣ ብሓሶት ምምስካር እንፍለጥ ዘለና፣ እዚ ባህሪ እዚ ከይተነሳሕናሉ፣ ከይነገርናሉ እግዚኣብሔር ክምሕረና ኣይክእልን እዩ። ንሕና ቀተልቲ ኣሕዋቶም ኢና፣ ንሕና ኣሰርቲ ኣቦታቶም ኢና፣ ንሕና ብሓሶት መስከርቲ ኢና፣ ንሕና ብዝሙት ዝተቐማጣዕና ወለዶ ኢና። እዚ ክንስሓሉ እግዚኣብሔር ይደልየና። ከምዚ ሓላቓ እዚ እውን ኣይኮናን፣ ብንእስነተይ ገይረዮ ክንብል ኣይንኽእልን ኢና ንሕና። ነቲ ገንዘብ ዓመጻ ክንእክብ ክንብል ኣሕዋትናን ኣሓትናን ዝጠለምና፣ ብሓሶት ዝመስከርና፣ ብሓሶት ንምስክር ዘለና ኢና። ስለዚ ሓደ ዘይኮነ ተሪፍና ዘሎስ ንሕና ብዙሕ እዩ ዝተርፈና። ንሕና ብዙሕ እዩ ዝተርፈና። እምበኣር ከም ቅዱስ ዳዊት ሎሚ ምስጢርካ መዓሙቓትካ ክፈልጥ ምእንትስ ኣብ ቤትካ ክነብር እብህግ ኣለኹ። እዚ ስለ ዝኾነ ዶ ኾን ይኸውን ቤት መቕደስ ኣምላኽሲ መልክዕ ኣምልኾ ብዘለዎ ክዳውንትና ጻዕዲናን ናብ ቤት ኣምላኽ ንመላለስ፣ ግብርና ግን ግብሪ ተዃሉ እናኾነ ጽርግ ኣቢሉ ውጺእና። እምበኣር ውቃበኻ ጽባቐ እግዚኣብሔር ንምርኣይ መቕደሱ እውን ንምምርማርሲ ምሉእ ዕድመይ ኣብ ቤት እግዚኣብሔር ክነብር እደሊ ኣለኹ፣ ደልየ ኣለኹ። ጽባቐ እግዚኣብሔር፣ ውቃበ እግዚኣብሔር ምሕረት እዩ፣ ሰላም እዩ፣ ፍቕሪ እዩ። እዚ ኩሉ ግዜ እንመላለሶ ቤት መቕደስ ኣምላኽ ግን ጽባቐኡ ኣይረኣናዮን፣ ኣይፈለጥናዮን፣ ኣይገበርናዮን። ስለዚ ተሪፍኩም ዘሎ ብዙሕ እሞ ንዑ እስኪ ቅረቡ ናባይ፣ ንዑ እስኪ ቅረቡ ናባይ፣ ግደፍዎ እስኪ፣ ጓሓፍዎ። ዝሓለፈ ጓሓፍዎ እሞ ሕጂ ጀምሩ ይብለና እግዚኣብሔር ኣምላኽ። ኩሉ ግዕዘይኩም ጉሕፍ ኣቢልኩም ብሓድሽ መንፈስ ናብ ቤተይ ንዑ። ተሪፍኩም ዘሎ ፈትሹ እሞ ኣነ ከምዚ እየ ጎይታ ይምሓረኒ። ዘዘለካ ጸብጻብካ ሒዝካ ናብ ኣምላኽ ምምጻእ ይድለሉ። ክደግመን እየ፣ ነስተብህለለን። ንሕና ኣብ ዝሙት መንእሰያት እንታይ ምዃኑ እውን ዝረስዕሉ እዋን፣ ከም እንስሳ ዝቃተልሉ ዘለዉ እዋን፣ ቅትለት ኣሕዋትናን ኣሓትናን ድሕሪ ቤትና ይርኣዮ። ብሓሶት ምምስካር፣ ብዓመፅን ብስርቅን ኣቦታቶምን ዓበይቲ ኣሕዋቶምን ክብሪ ብምኽላእ ዝፍለጡ ወለዶ ኮይንና። እዚኤን ከኣ ናብ እግዚኣብሔር ሒዝናዮ ንቕረብ። ከምዚ ኢና ጎይታ እሞ መሓረና። ስለዚ እግዚኣብሔር ኣምላኽ ብዓይኒ ምሕረቱ ይጠምተና። እቲ ተሪፍና ዘሎ ኣብ ርእሲ፣ ኣብ ቅድሜና ቁልጭ ኢሉ ክንሪኦ እሞ፣ ጎይታ እዚ ንዓይ መንግስቲ ኣምላኽ ዘይውርስ እዩ፣ ክብርኻ ዘይውህብ እዩ። ነቲ እስኻ ኣዳሊኻለይ ዘለኻ መንግስቲ ኣምላኽሲ በዚ ገይረ ሸፊነ ተዓንቂፈ ወዲቐ ኣለኹ ክንብሎ። መንግስቲ ኣምላኽ ክንወርስ ካብዚ ክንወጽእ፣ ሰላም ክንረክብ ኣብዚሲ ካብዚ ክንወጽእ እግዚኣብሔር ይደልየና ኣሎ። እግዚኣብሔር ኣምላኽ ብዓይኒ ምሕረቱ ይጠምተና። ክብርን ምስጋናን ንዑ ይኹን። ተነሲሕና ብልቢ ተረፍና መሊእና ናብኡ ክንቀርብ እሞ፣ እቲ ንዝወደቑ ዘልዕል፣ ንዘይብቑዓት ብቑዓት ዝገብር፣ ንዝተዋረዱ ዘኽብር እግዚኣብሔር ኣምላኽና ናብ ክብሩ፣ ናብ መንግስቱ ክንኣቱ ጸጉ የብዝሓልና። ምስጋና ንኣምላኽ ይኹን። ህዝበ እግዚኣብሔር ከመይ ኣምሲኹም? እግዚኣብሔር ይመስገን። ነቦና ስለቲ ዘስምዑና ቃለ እግዚኣብሔር ቃለ ህይወት የስምዓልና። እቶም ኣብ ቅድስት ቤተ ክርስቲያን ኣብ ጸሎተ ሰርክ ክትመጹ ዘይከኣልኩም፣ ዘይከኣልክን ነዚ ናይ ቅድስት ቤተ ክርስቲያን ኣገልግሎት ኣብ ኣባይትኹም ኮንኩም ብኣንቃዕድዎ ትከታተሉ ዘለኹም ከኣ ቅድስት ቤተ ክርስቲያን ዕሴተ ጻድቃን ዓስበ ትሑታን ይኽፈልኩም ትብል። ድምፂ ሰብ ከይመስለና፣ ድምፂ ሰብ ንሰምዕ ዘለና ከይመስለና፣ ገጽ ሰብ ንርኢ ከይንህሉ፣ እንዳዕለልና ንከታተሎ ከይንህሉ፣ ካልእ ስራሕ እንዳሰራሕና ክንከታተሎ ከይንህሉ ኣዚና ክነስተውዕል ይግባኣና እዩ። ቃል እቲ ሰማያዊ ንጉስ ምዃኑ፣ ንሕና በጽን ኢልና ክንሰምዖ ከለና ኸዓ ጽን ኢሉ ዝሰምዕ፣ ኣጸቢቑ ዝጥምት ዝርኢ ኣምላኽ ከም ዘለና ፈሊጥና፣ ከምዚ ዝመሰለ ቅዱስ ኣምልኾ ኩሉ ነገር ገዲፍና፣ ሕሊናና እክብ ኣቢልና ክንሰምዖ ቅድስት ቤተ ክርስቲያን ተዘኻኽር። ከመይ ብግቡእ እንተዘይሰሚዕናዮ ብኡ መጠን ኢና ጽባሕ ክንፍረድ። ስለዚ እክብ ኣቢልና ኣእምሮና ኩሉ ስራሕ ኣቋሪጽና ክንከታተሎ እሞ ንበረኸት ክኾነና። ምኽንያቱ ቅድስት ቤተ ክርስቲያን ህየንተ ቡራኬ መርገም ወህየንተ ስርየተ ኃጢአት እሳተ ገሃነም ይነሥእ እምኀበ እግዚኣብሔር። ብግቡእ ዘይሰምዖ፣ ሰሚዑ ብግቡእ ዘይገብሮ፣ ኣብ ክንዲ በረኸት መርገም፣ ኣብ ክንዲ መንግስተ ሰማያት ገሃነመ እሳት ክቕበል እዩ እንዳበሉ እዮም ዲያቆናትና ኣብ ቅዳሴ ዝእዝዙልና ወይ ዝእውጁልና። ናይ ሎሚ ምሸት ቅዱስ ወንጌል ኣብ ጸሎተ ሰርክ ተሰሪዑ ካብ ግጻዌ ኣቦና ዘንበብዎ ወንጌል ሉቃስ ምዕራፍ 18 ቁጽሪ 18 ክሳብ 26 እዩ። ካብዚ ምዕራፍ እዚ ካብቲ ዝተነበ ኣርእስቲ ኮይኑ ዝሓዝዎ ኣርእስቲ ኸዓ ከካፍሉና ዝጸንሑ ሓንቲ ተሪፋትካ ኣላ። ቁጽሪ 22 ሓንቲ ተሪፋትካ ኣላ። ሓንቲ ሰይቲ ለባም ሓረስታይ፣ ለባም ሓረስታይሲ ዝሓረሶ እምበር፣ ዝተረፎ እምበር ዝሓረሶ ኣይጥምትን እዩ በለት ይብሉ ኣቦታትና። ለባም ሓረስታይ ዝተረፎ እምበር ዝሓረሶ ኣይጥምትን እዩ። ልዕለይ ስለ ዝትፈልጥዎ ናባኹም ክገድፎ። ሓንቲ ነገር ተሪፋትካ ኣላ። ብታሪኽ ኣቦና ኣስፊሖም ገሊጾምልና እዮም። ሓንቲ ነገር ተሪፋትኒ ኣላ፣ ሓንቲ ነገር ተሪፋትካ ኣላ፣ ሓንቲ ነገር ተሪፋትኪ ኣላ፣ ሓንቲ ነገር ተሪፋትና ኣላ፣ ሓንቲ ነገር ተሪፋትኩም ኣላ፣ ሓንቲ ነገር ተሪፋትክን ኣላ፣ ሓንቲ ነገር ተሪፋትና ኣላ። ብድሕሪኡ ኣቦና ኣብ መዝሙር ዳዊት ካብዚ ናይ ሎሚ ዝተሰርዐ መዝሙር፣ ካብ ሃብቲ ብዙሕ ረሲኣን ሒደት ናይ ጽድቂ ይበልጽ እዩ። መዝሙር ዳዊት 37 ካብ 16 ክሳብ 17፣ ካብ ሃብቲ ብዙሕ ረሲኣን፣ ካብቲ ዝጎድኣና ብዙሕ፣ እቲ ዝጠቕመና ሒደት፣ ካብቲ ዘንቅፈና ብዙሕ፣ ዘሞግሰና ሒደት፣ ካብቲ ዘርክሰና ብዙሕ፣ ዝቕድሰና ሒደት፣ ካብቲ ንሕተተሉ እቲ ነኽብረሉ ሒደት ይሕሸና እዩ። ደጊሞም ኣቦና ካብ መዝሙር ዳዊት 27 ከምቲ ኩሉ ግዜ ንብሎ ዓይንና ክርኢ፣ ኣጸቢቑ ክርኢ፣ ዓይንና ክርኢ። ምኽንያቱ ኣብ ምርኣይ ምስ ተዳናገሩ ኣቦታትና ሃዋርያትሲ ረምሲስኩም ረኣዩኒ ኢልዎም ነይሩ እዩ። ዓይንና ክርኢ፣ እዝንና ክሰምዕ፣ የእዳውና ኸዓ መዘከሪ ክሕዝ። የእዳውና ኸዓ መዘከሪ ክሕዝ እሞ እንታይ እዮም ዝበሉ ኢልና ጽባሕ ምልስ ምስ በልና ኣብኡ ተቐሚጡ ክጸንሓና መዘከሪ ክንሕዝ ደጊማ ቅድስት ቤተ ክርስቲያን ተዘኻኽር። ኣብ መዝሙር ዳዊት 27 4ን 5ን ብመዓልቲ ጸበባ ኣብ ዳሱ ክሓብኣኒ። ጸበባ ምስ መጸ ከምዚ ናይ ሕጂ ዘበድ ሸበድበድ ግዜ ሽግር ዘይኮነስ ኣብ ራህዋ ከሎ ኣብ መዓልቲ ጸበባ ኣብ ዳሱ ክሓብኣኒ፣ ኣብ ውሻጠ ድንኳኑ ክኸውለኒ፣ ኣብ ከውሒ ልዕል ከብለኒ እሞ ንእግዚኣብሔር ሓንቲ ነገር ለሚነዮ። ንእግዚኣብሔር ሓንቲ ነገር ለሚነዮ እዩ። ኣቦና ዳዊት ሓንቲ ነገር ለሚኑ። ኣርእስትና እንታይ እያ ዘላ? ሓንቲ ነገር ተሪፋትና ኣላ እዩ። ውሽጥና ንርአ፣ ልብና ንርአ፣ ቤትና ንርአ፣ ከባቢና ንርአ፣ ስድራና ንርአ፣ ሓንቲ ነገር ተሪፋትካ ኣላ። ነዚኣ ስለ ዘስተውዓለ ኣቦና ዳዊት ሓንቲ ነገር ተሪፋትኒ ኣላ ኢሉ። ሓንቲ ነገር ለሚነዮ ንእግዚኣብሔር ኢሉ። እንታይ እዩ ለሚኑ? ውቃበ እግዚኣብሔር ንምርኣይ መቕደሱ እውን ንምምርማርሲ ምሉእ ዕድመይ ኣብ ቤት እግዚኣብሔር ክነብር ደልየ ኣለኹ። ግሩም ዝኾነ ባህጊ እዩ። ንእግዚኣብሔር ሓንቲ ነገር ለሚነዮ። ቅዳሴ ተጀሚሩ ክሳብ ዝውድእ ጸላዕላዕ ዝብለና ብምጉርምራም ንሓልፎ። መኣስ እዮም ዝውድኡ እዞም ኣቕሽቲ? ናይ ሎማዓንትስ ከኣ በይኒ ብምጉርምራም ንሕልፎ ግዜ ውሑድ ኣይኮነን። ኣቦና ዳዊት ግን ምሉእ ዕድመይ፣ ምሉእ ዕድመይ ኣብ ቤት እግዚኣብሔር ክነብር ደልየ ኣለኹ። ንምንታይ ዕላማ ኸኣ? ብመዓልቲ ጸበባ ኣብ ዳሱ ክሓብኣኒ፣ ኣብ ውሽጢ ድንኳኑ ክኽውለኒ፣ ኣብ ከውሒ ከኣ ልዕል ከብለኒስ ሓንቲ ነገር ለሚነዮ ኢሉ ተዋሂብዎ ኸኣ። ብድሕሪኡ ሃዋርያ ቅዱስ ጴጥሮስ ኣብ ዝበሎ ምዕራፍ 2፣ ኣብ ካልኣይ ጴጥሮስ ምዕራፍ 3 ቁጽሪ 8፣ "እዚ ሓንቲ ነገር ኣይትሰወርኩም" እዩ። እዚ ሓንቲ ነገር ኣይትሰወርኩም። እንታይ እሳ ኸኣ? ኣምላኽ ዝድንጉ ከይመስለኩም፣ ኣምላኽ ዝድንግዕ ከይመስለኩም፣ ኣምላኽ ዝርስዕ ከይመስለኩም፣ እዚ ሓንቲ ነገር እዚኣ ኣይትሰወርኩም። ብዙሕ ግዜ ኣለና ትብሉ እንተኾንኩም፣ 1000 ዓመት ኣብ ቅድሚ ኣምላኽ ሓደ መዓልቲ እዩ። እዛ ሓንቲ ነገር እዚኣ ኣይትሰወርኩም። እንታይ እሳ ኸኣ? ደቂስኩም ከለኹም ፈጣሪኹም ከይመጽእ። ስለዚ ዝድንጉ ከይመስለኩም፣ ንስኻትኩም ንኽትንስሑ፣ ንስኻትኩም ክትሕጸቡ፣ ንስኻትኩም ብቅዱስ ቁርባን ክትሕተሙ ንዓኹም እዩ ዝጽበ ዘሎ እምበር ኣምላኽ ንተስፍኡ ኣየደንጉየን እዩ። ስለዚ እዛ ሓንቲ ነገር ከይትሰወረኩም፣ እዛ ሓንቲ ነገር ተተሰዊራ ኩሉ ነገር ጠፊኡ ማለት እዩ። ስለዚ ሓንቲ ነገር እያ ኢልና ከይነቃልላ ምእንቲ ጎይታና የሱስ ክርስቶስ ሓንቲ ነገር ተሪፋትካ ኣላ ኢሉ። ነዛ ሓንቲ ነገር እዚኣ እንተ ዘማልኣ ፍጹም ምኾነ ነይሩ። ነዛ ሓንቲ ነገር ብዘይምስትውዓል ኸኣ ንጎይታ ረኺቡ ስኢንዎ። ካብዚ ከምዚ የድሕነና። ደጊሞም ኣቦና ኣብ ቀዳማይ ጢሞቴዎስ ምዕራፍ 6 17 ክሳብ 19፣ ሃዋርያ ጳውሎስ ንጢሞቴዎስ ክብሎ ከሎ ነቶም ሰብ ጸጋ በቲ እግዚኣብሔር ዝሃቦም ንብረት ከይዕበዩ እሞ ምስ ፈጣሪኦም ከይበኣሱ፣ በቲ ገንዘብ ዘይኮነስ በቲ ገንዘብ ዝሃቦም፣ በረኸት ዝሃቦም፣ ሃብቲ ዝሃቦም ኣምላኽ ክሕጎሱ፣ ብሰናይ ግብሪ ሃብታማት ክኾኑ፣ ልዕሊ ኩሉ፣ ልዕሊ ኩሉ ግን ናይ ሓቂ ህይወት ምእንቲ ክረኽቡስ ነቲ ዝመጽእ ዘሎ ግዜ ጽቡቕ መሰረት ንርእሶም ክእክቡ ኣዝዞም። ኣብ ቅድሚ ኣምላኽ ገዲፎሞ ብዝኸዱ ሃብቲ ዘይኮነስ በቲ ሕሊፎሞ ዝጸንሑ መሰረት ዘለኣለማዊ ህይወት ነዚኣ ከይትስወሮም፣ ከይዕበዩ፣ በቲ ሃብቲ ዘይኮነስ በቲ ሃብቲ ኣምላኽ ዝሃቦም ሃብቲ ክሕጎሱ፣ መማቐልትን ለጋሳትን ክኾኑ፣ ልዕሊ ኩሉ ግን ነታ ዝመጽእ ህይወት፣ ነታ ኣብ ቅድሚ ኣምላኽ ዝሕተቱላ ሃብቲ፣ ክቡር መንፈሳዊ ሃብቲ ክእክቡ ኣዘዞም። ደጊሞም ኣቦና ኣብ ወንጌል ሉቃስ ምዕራፍ 16 ቁጽሪ 9 ጎይታና የሱስ ክርስቶስ ዝኣዘዘና እዩ፣ "ብገንዘብ ዓመጻ ንርእስኹም ኣዕሩኽ ግበሩ።" ስለምንታይ? ካብ ቤትኩም ምስ ለቐቕኩም፣ ናብ ዘይትፈልጥዎ ምስ ከድኩም፣ ኣብ ኣባይቶም ምእንቲ ክቕበልኹም። ስለዚ ብገንዘብ ዓመጻ ሎሚ ኣዕሩኽ ግበሩ። እዛ ሓንቲ ነገር እዚኣ እንታይ ኣይትሰወርኩም እዩ። ስለዚ እቲ ሎሚ ገንዘብ ዓመጻ ዘሎ ሎሚ እንተፈሊጥናዮ ንበረኸት ክኸውን እዩ። ኣስዒቦም ኣቦና ኣብ ማቴዎስ 25:40፣ "ነዞም ንኣሽቱ ኣሕዋተይ ዝገበርኩም ንዓይ ገበርኩምለይ።" ንሕና ኣብቲ ንገብሮ ግብጃታት ዓበይቲ ሰባት፣ ክቡራት ሰባት፣ ፍሉጣት ሰባት፣ ሰብ ዝና ሰባት ክመጹና ኢና ንደሊ። ብኦም ክንከብር ኢና ንደሊ። ጎይታ ግን በቶም ንኣሽቱ እዩ ማለት፣ ከም በዓል ኣልኣዛር ኣብቲ መገዲ ወዲቖም ዝነበሩ፣ "ነዞም ንኣሽቱ ዝገበርኩምለይ እዚ ኣይትሰወርኩም" ኢሉ። ዓበይቲ ሰባት፣ ክቡራት ሰባት ምጽዋዕ ንዝና ንኽብሪ ኢሉ። መንግስቲ ኣምላኽ ግን ንኣሽቱ ሰባት ብምጽዋዕ፣ ምስቶም ንኣሽቱ ዕርክነት ብምግባር፣ ብኡ መገዲ ኣምላኽ ዝርከብ እሞ፣ ነዞም ንኣሽቱ ሰባት፣ ንኣሽቱ ዝበሃሉ ከይትርስዑ፣ እዛ ሓንቲ ነገር እዚኣ ኣይትሰወርኩም እዩ። ኣስዒቦም ኣቦና በይቀሺ ተስፎም ኣብ ወንጌል ሉቃስ ምዕራፍ 12 ቁጽሪ 21፣ እቲ ሃብቲ ዝእክብ ኣብ ቅድሚ ኣምላኽ ግን ሃብታም ዘይኮነ ከኣ ከምዚ ዓሻ እዚ እሞ፣ እዛ ነገር እዚኣ ከኣ ኣይትሰወርኩም እዩ። ስለዚ ንመን ክኾኖ እዩ እቲ ዓሻ? ንመን ክኾኖ እዩ? እዚ ኩሉ ዝኣከብካዮ ነብሰይ ብልዒ፣ ስተዪ፣ ተሓጎሲ፣ ደስ ይበልኪ፣ የዕርፊ፣ ንዘለኣለም ድልቢ ክብል ከሎ ሓንቲ ነገር ግን ተሰዊራቶ። ገያሻይ ምዃኑ ረሲዕዎ። ኣብዚ ምድሪ ስደተኛ ምዃኑ ረሲዕዎ፣ ፈጣሪኡ ብሃንደበት ከም ዝመጽእ ረሲዕዎ። ስለዚ እዛ ነገር እዚኣ ሓንቲ ነገር ኣይትሰወርኩም። ኣብ መጨረሻ ነገር ክንብህጎ ዘለና ኣቦና ኣብ ዘፍጥረት 32 ኣብ ቁጽሪ 26 ከይባረኽካንስ ኣይሓድገካን። ነቲ ለዋህ ኣምላኽና ከይባረኽካኒ ኣይሓድገካኒ፣ እቲ ካባኻ ዝደልዮ ንጽድቂ ንበረኸት ዝኸውን ከይሃብካኒ ኣይሓድገካኒ፣ ኣይድቅስኒ፣ ኣየዕርፍኒ፣ ናብ ዓራተይ ኣይድይብኒ፣ ከይባረኽካንስ ኣይሓድገካኒ። እዛ ሓንቲ ነገር እዚኣ ኣይትሰወርኩም። ነቲ ሓንቲ ኣቦታትና ሓንቲ ክንዲ ኩለን ዝብልዎ ምስጢር ኣሎ። ነቲ ሓንቲ ንኹሉ ጉዕዞና ትዛዝም ሓንቲ በረኸት ከነናዲ እግዚኣብሔር ይደግፈና። ደጊመ ነቦና ነደይ ቀሺ ተስፎም ቃለ ህይወት የስምዓልና። እቶም ዝሰማዕና ከኣን ብቅኑዕ ልቢ፣ ቅኑዕ እዝኒ ሰሚዕና፣ ኣብ ጥጡሕ ልቢ ክንዓቑሮ። እቲ ጥጡሕ ልቢ ዝበሃል ከኣ ቅኑዕን ቅዱስን፣ ኣብኡ ከኣ ፍረ ዝፈርዩ፣ ብትዕግስቲ ፍረ ዝፈርዩ ተባሂሉልና ኣሎ እሞ፣ ሰማዕቲ ጥራይ ዘይኮነ ገበርቲ ፈጸምቲ ክንከውን ናይ እግዚኣብሔር ቅዱስ ፍቓድ ይኹነልና። ነቲ ናይ ቅድስቲ ቤተ ክርስቲያን ኣገልግሎት ጽን ኢልኩም ስለ ዝሰማዕኩሞ፣ ብትገብርዎ ጸሎት ኩሉ እግዚኣብሔር ይስማዕኹም። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕሊ ኩልኹም ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ቅዱስ፣ ቅዱስ፣ ቅዱስ እግዚኣብሔር። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅዱሳተ ስብሐቲከ። ጸባኦት ፍጹም ምሉእ ሰማያተ ወምድረ ወምድረ ቅዱሳተ ስብሐቲከ። ቅዱስ፣ ቅዱስ፣ ቅዱስ እግዚኣብሔር። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅዱሳተ ስብሐቲከ። ጸባኦት ፍጹም ምሉእ ሰማያተ ወምድረ ወምድረ ቅዱሳተ ስብሐቲከ። ቅዱስ፣ ቅዱስ፣ ቅዱስ እግዚኣብሔር። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅዱሳተ ስብሐቲከ። ጸባኦት ፍጹም ምሉእ ሰማያተ ወምድረ ወምድረ ቅዱሳተ ስብሐቲከ። ነፍሰይ ናብ ኣምላኽ የማኹባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እንግሰካ። ነፍሰይ ናብ ኣምላኽ የማዕቑባ፣ ኣይዳወይ የልዕል ናባኻ። ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እንግሰካ። ነፍሰይ ናብ ኣምላኽ የማዕቑባ፣ ኣይዳወይ የልዕል ናባኻ። ካብ ምቕማጠይ ተንሲኤ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እንግሰካ። ቅዱስ እግዚኣብሔር ኣምላኽና ነመስግነካ ኣለና። ኣሜን። ሰላማዊ ምሸት ኣምሲኻና እሞ ሰላማዊ ለይቲ ኣሕድርና ድማ ናባኻ ንምዕቆብ ኣለና። ኣሜን። እቲ ዝተረፈና እግዚኣብሔር ኣምላኽና ክንምልእ ዝሃብካና ግዜ ክንፍጽሞ መንፈሳዊ ትብዓት ዓድለና። ኣሜን። ኣብርሃልና፣ ብርሃንካ ሃበና እግዚኣብሔር ኣምላኽና። ኣሜን። ኦ ጎይታ፣ ንዓና ክቡር ነገር ዝመስለና ኣብ ውሽጥና ሕሱር ነገር ከይህሉ፣ ንስኻ ዘይትኸብረሉ፣ ንሕና መንግስቲ ኣምላኽ ዘይንወርሰሉ ከይህሉ ክንሪኦ እሞ እግዚኣብሔር ኣምላኽና ክንጉሕፎ ክትሕግፈና ንልምነካ ኣለና። ኣሜን። ዘለኣለማዊ ኣምላኽ ነቶም ዝሓመሙ ፈውሶም፣ ዝደኸሙ በርትዓዮም፣ ፋሕ ኢሎም ዘለዉ ኣክቦም፣ ተኣሲሮም ዘለዉ ፍትሓዮም፣ ተጨኒቖም ዘለዉ ርህወሎም። ጠምዮም ጸሚኦም ዘለዉ ኢድካ ኢድ በረኸት ዘርግሓሎም፣ ዝናም በረኸትን ዝናም ጠልን ከተውርድ እግዚኣብሔር ኣምላኽና ንልምነካ ኣለና። ኣሜን። ኦ ጎይታ፣ ንዓለም ምልእታ ኢድካ ኢድ ምሕረት ዘርግሓላ፣ ከምቲ ንሃዋርያት ዝመሃርካዮም ጸሎት፣ ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ናብዛና ሕደገልና፣ ካብ ኩሉ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኣሜን። ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላም ለኪ ኣለኹ። ብዕልና ከድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ፍረ ማህፀንኩም ብሩኽ እዩ። ኦ ጸጋ እግዚኣብሔር ምሳኺ ደስ በልኪ፣ ሓጢኣትና ንሓድገልና፣ ንፍቅረ ክርስቶስ ምእንታና ምሕረት ለምንልና። ኣሜን። ጸጋ ናይ እግዚኣብሔር ኣብ፣ ፍቕሪ ናይ እግዚኣብሔር ወልድ፣ ሕብረት ናይ እግዚኣብሔር መንፈስ ቅዱስ ምስ ኩልኻትኩም ይኹን። ሰላማዊ ለይቲ ይሕድረና እግዚኣብሔር ኣምላኽና ጎይታና መድሓኒናን ኢየሱስ ክርስቶስ። ካህን ሊቀ ካህናት ወልደ ብሩኽ መሰሰ ሓጢኣት ድምሳስ ኣበሳ ኣቦታተይ ካህናትን ዲያቆናትን ሰብኡትን ኣንስትን ኣረገውትን ህፃናትን ሓጢኣት ዝገበርኩም ብፍልጠትን ብዘይፍልጠትን ብዝሓለፈ ይምሓርኩም፣ ብዝመጽእ ከይሃለኹም ብኣፈ መንፈስ ቅዱስ እግዚኦ መሓረና ክርስቶስ ንበል 10። እግዚኦ መሓረና፣ እግዚኦ መሓረና። ዝሓለፈ ይምሓርኩም፣ ብዝመጽእ ከይሃለኹም ብኣፈ መንፈስ ቅዱስ ካብ ማእሰሪ ሓጢኣት ይፍታሕኩም። ምእንተ እግዝእትነ ማርያም መሓረና ክርስቶስ ንበል 10። ምእንተ እግዝእትነ ማርያም።